ዝርዝራት ዜና። ኣምባሳደር ኣርኣያ ደስታ ቀዋሚ ወኪል ሃገረ ኤርትራ ብሕብረት ኣፍሪቃ ምዃን ወረቐት ስርሑ ንኣደ መንበር ኮሚሽን ሕብረት ኣፍሪቃ ዶክተር ንኩሶዛና ዱላሚኒ ዙማ ኣረኪቡ። ኣብቲ ብ9 ሚያዝያ ዝተኻየደ ስነ ስርዓት ምርካብ ወረቐት ኣምባሳደር ኣርኣያ ሰናይ ምንዮት ዝሓዘለ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ዶክተር ዙማ ድሕሪ ምብጻሕ ኣብ ምሕያልን ምምዕባልን ሕብረት ኣፍሪቃ ብትግሃት ክሰርሕ ድሉው ምዃኑ ኣረጋጊጹ። ዶክተር ዙማ ብወገና ኤርትራ ኣብ ሕብረት ኣፍሪቃ ትጻወቶ ንዘላ ንጡፍ ተራን ክትቅጽሎ ዘለዋ እምነትን ብምግላጽ ንፕሬዚደንት ኢሳያስ ሙሉእ ጥዕናን ኣሳልጦ ስራሕን ንህዝቢ ኤርትራ ኸኣ ሰላምን ብልጽግናን ተመንያ። ህዝቢ ካብ ሃልኪ ግዜን ጉልበትን ድሒኑ ጉዳያቱ ብቐረባ ብዕርቅን ንኽፈትሕ ብኡ ኣቢሉ ድማ ባህልን ክብርታትን ሕብረተሰብ ተዓቂቡ ፍትሒ ንኽሰፍን ዝተመስረተ ኮማዊ ኣብያተ ፍርዲ ማሕበራዊ ርግኣት ኣብ ምርግጋጽ ብዝለዓለ ክሰርሕ ሚኒስተር ፍትሒ ፎዝያ ሃሽም ኣዘኻኺራ። ምስ ኣባላት ኮማዊ ኣብያተ ፍርዲ ዞባ ዓንሰባ ኣብ ዝገበረቶ ርክብ ሚኒስተር ፎዝያ ኮማዊ ኣብያተ ፍርዲ ግርጭታት ብዕርቂ ንምፍታሕ ይነጥፍ ከም ዘሎ፣ ማዕረ ማዕሪኡ ድማ ደረት ስልጣንን ንምዕባይን ቁርፂ ንምቕርጣውን ይስርሓሉ ከም ዘሎ ብምምልካት ህዝቢ ጽፉፍን ርትዓውን ኣገልግሎት ፍትሒ ንኽረክብ መስርሕ ፍርዲ ተሓታትነት ብዘለዎ ኣገባብ ክትግበር ከም ዝግባእ ኣስሚራትሉ። ኣብ ኣቃውማን ዕማማትን ኣብያተ ፍርዲ ዝኣተተወ ዘሎ ለውጥታት ትግባርኡ ንምርግጋጽ ብደረጃ ሃገር መደባት ተታሒዙ ይስርሓሉ ከም ዘሎ ዝሓበረት ሚኒስተር ፎዝያ፣ እዚ ድማ ናይ ሓባር መረዳእታ ንምምዕባል ሓጋዚ ከም ዝኾነ ብምብራህ፣ ሚኒስትሪ ፍትሒ ኣብ ጉዳይ መሬትን መሸጥኡን ከምኡውን ክራይ ኣባይቲ ብፍሉይ ኣተኩሮ ኣብ 2015 ብውጥን ከም ዝሰርሕ፣ ኣብዚ ዓመት እዚ ድማ ድልዱል መሰረት ኣንጺፉ ሰፊሕ ተሳታፍነት ህዝቢ ብዘረጋግጽ ኣገባብ ክስርሓሉ መደብ ሒዙ ከም ዘሎ ኣብሪሃ። መስርሕ ፍርዲ ብዞባ ደረጃ ንምክትታል መጋቢያታት ቆሚዩ ከም ዘሎ ብምምልካት ድማ ክብርታት ሕብረተሰብና ብዝግባእ ናብ ወለዶታት ንኽሰጋገር ተራ ኣባላት ኮማዊ ቤት ፍርዲ ወሳኒ ምዃኑ ዘገንዘበት ሚኒስተር ፎዝያ፣ ንዝወሃብ ኣገልግሎት ንምሕያል ኣብ ቤት ትምህርቲ መቐርካ 100 ተምሃሮ ብሕጊ ይስልጥኑ ምህላዎም፣ 200 ካልኦት ድማ ኣብ ስራሕ ንምምዳቦም ይስርሓሉ ከም ዘሎ ኣነጺሮም። ዓቕምን ብቕዓትን ድያኑ ክም ንምባል በብእዋኑ ስልጠናታት ክወሃብ ከም ዝጸንሐ ብምጥቃስ ድማ፣ ጎኒ ጎኒ እዚ ስልጡን ኣተኣማመንን ኣገልግሎት ፍርዲ ንምሃብ ዝሕግዝ መጽሓፍቲ ንባህልን ክብርታትናን ህዝቢ ኤርትራ ብዘኽብር ኣገባብ ተዳልዩ ምህላው ገሊጻ። ኣባላት ኮማዊ ኣብያተ ፍርዲ ዞባ ዓንሰባ ብግድኦም በብእዋኑ ዝተዋህቦም ስልጠናታት ኣብ ስርሖም ሓጋዚ ብምዃኑ ቀጻልነት ክረጋገጽ ብምልባው፣ መቐርጠው ኣብያተ ፍርዲ ኣብ ባይታ ኣሉታዊ ጽልዋ ከይህልዎ ክሕሰበሉ ዝብሉን ካልኦት ርእይቶታትን ኣቕሪቦም። ኣብ ዝተፈላለዩ ከባቢታት ሃገርና በብግዚኡ ሓያሎ ልምዓታዊ መደባትን ትሕተ ቅርጻዊ ስራሓትን ክትግበሩ ምጽንሖም ዝፍለጥ እዩ። ኣብዚ እዋን እዚ ዝካየድ ዘሎ መደባት ህንጸት ድማ ንናይ ምግባር ዓቕሚ ሃገራውያን ኩባንያታት ዘጉልሕ እዩ። መስርሕ ህንጸት ዝሑል መኽዘን ኣለቡ ድማ ናይዚ ኣብነት እዩ። ብዛዕባ እዚ ኣካል መብራህቱን ዘዳለዎ ጸብጻብ ኤልሳ ተስፋ ማርያም ከተቕርቦ እያ። ኣብ ወርሒ ሕዳር 2013 ኣብ ኣለቡ ክህነጽ ዝጀመረ ዘመናዊ ዝሑል መኽዘን 60% ካብ ስራሓቱ ከም እተዛዘመ፣ እቲ ተሪፉ ዘሎ ድማ ኣብ ዝተወጠነሉ ግዜ ክውዳእ ልዑል ጻዕሪ ይካየድ ከም ዘሎ ዋና ኣካየዲ ስራሕ ኩባንያ ሙሳ ዓሊ ገሊጹ። ሌተናል ኮሎኔል ሃይለ መስፍን ኣብ ሓበሬትኡ፣ እቲ ዝስራሕ ዘሎ ዝሑል መኽዘን ህንጻዊ ስራሓቱ ኣብ ክልተ ተኸፊሉ ብኩባንያ ሙሳ ዓሊን ቻይናዊ ኩባንያ ህንጻ ስፌኮ ግሩፕን ይሰላሰል ከም ዘሎ ብምምልካት፣ እዘን ኩባንያታት ብዘርእይኦ ዘለዋ ውህደትን ምምላእን እቲ ስራሕ በቲ ዝተመደበሉ ብጽቡቕ ይሳለጥ ከም ዘሎ ኣብሪሁ። ዝሑል መኽዘን እዩ፣ ኮልድ ስቶር እዩ። ዕላምኡ ኸዓ እንታይ እዩ? ብቐሊሉ ክባላሸው ዝኽእሉ፣ ብፍላይ ምስ ናይ ሕርሻ ምህርቲ ተኣሳሰሩ ንነዊሕ ግዜ ዝኽዘኑሉ ኩነታት ንኽፍጠር ተባሂሉ እዩ ከም ዕላማ። ልክዕ በቲ ተወጠኖ ጽቡቕ ኸይዳ ኣሎ። ናይ መጀመርያ ተመኩሮና ዋላ ይኹን ምስዚ ናይ ግዳም ኩባንያ ጽቡቕ ተዋሂድና ንሰርሕ ኣለና። ብዙሕ ተመኩሮታት እውን ተለዋዊጥና ኣለና። ተሓጋጋዚ ዋና ኣካየዲ ስራሕ ቻይናዊ ኩባንያ ስፌኮ ግሩፕ ሚስተር ዴቪድ ድዋን ብግዲኡ፣ ብሓፈሻ እቲ ዘካይድዎ ዘለዉ ስራሓት በቲ ዝተወጠኖ ግዜ ብጽፈት ንኽዕመም ተራ ኩባንያ ሙሳ ዓሊ ልዑል ምዃኑ ብምጥቃስ፣ ብዝካየድ ዘሎ ውሁድ ስራሕ እቲ ዕማም ቅድሚ እቲ ተመዲብሉ ዘሎ ግዜ ክዛዘም ትጽቢት ከም ዝግበር ኣረዲኡ። እቲ ዝህነጽ ዘሎ ዝሑል መኽዘን 2,000 ቶን ናይ ምኽዛን ዓቕሚ ከም ዘለዎ ዝገለጸ ኣብ ኩባንያ ሙሳ ዓሊ ሓላፊ ክፍሊ ምህንድስና ኢንጂነር ጎይትኦም በየነ፣ ንስጋ ዓሳን ከብትን ከምኡውን ኣሕምልትን ፍረታትን ዝሕዝ ኣርባዕተ ክፍልታት፣ 7000 ሜትር ኪዩብ ማይ ዝኽዝን ገንእን ካልእ ናይ ኣገልግሎት ክፍልታት ከም ዘጠቓልል ኣብሪሁ። እቲ ዝሰላሰል ዘሎ ስራሕ ኣገዳስነቱ ኣብ ምዕቃብ ፍርያት ውሽጢ ሃገር፣ ምርግጋእ ዕዳጋታትን ምቕራብ ቀጻልነቱ ዘይኩለፍ ፍርያትን ልዑል ኮይኑ፣ በቲ ቻይናዊ ኩባንያ ዝዕመም ዘሎ ክፋል ናይቲ ስራሕ፣ ኣባላት ኩባንያ ሙሳ ዓሊ ምስ ሓድሽ ቴክኖሎጂ ክላለዩን ተመክሮ ክቐስሙን ዓቢ ባብ ከፊቱሎም ከም ዘሎ እዩ ዝግለጽ። ከም መቐጸልታ ናይዚ ኣብ ኣለቡ ዝህነጽ ዘሎ ዘመናዊ ዝሑል መኽዘን፣ ኣብ ቀረባ መጻኢ እውን ኣብ ባጽዕን ዓዲ ጓዕዳድን ተመሳሰልቲ ዓበይቲ መኽዘናት ክስርሑ መደብ ከም ዘሎ እቲ ዝረኸብናዮ ሓበሬታ የረድእ። ሃገራዊ ኮንፈደሬሽን ሰራሕተኛታት ኤርትራን ፈደሬሽን ማሕበራት ሞያውያን ሰራሕተኛታት ዞባ ቀይሕ ባሕሪ ሱዳንን ብ7 ሚያዝያ ኣብ ከተማ ባጽዕ ኣብ ዘካየድዎ ርክብ፣ ዝምድንኦም ንምድንፋዕ ኣቐዲሞም ኣብ 2008 ንዝተበጽሑ ስምምዓት ኣሐዲሶም። እቲ ኣብ ሆቴል ቀይሕ ባሕሪ ዝተኸተመ ስምምዕ ኣብ ዞባውን ኣህጉራዊ መጋባእያታት ስሙር ውሳነን ውሁድ መትከልን ክህሉ፣ ምልውዋጥ ሞያዊ ተመክሮታት ክግበር፣ ንቕሓት ኣባላት ንምብራኽ ዝተፈላለየ መደባት ክስራዕን ምትሕግጋዝ ክድንፍዕን፣ ሰላምን ዘላቒ ምዕባለን ዞባና ንምርግጋጽ ክልቲኡ ማሕበር ብውህደት ክሰርሕ ዝብል ነጥብታት ዘጠቓለለ እዩ። ነቲ ሰነድ ሓላፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ኣቶ ሃይለ ጴጥሮስን ዋና ጸሓፊ ፈደሬሽን ማሕበራት ሞያውያን ሰራሕተኛታት ዞባ ቀይሕ ባሕሪ ሱዳን ኣሰይድ ያስር ኢብራሂምን ከቲሞምዎ። ኣቶ ሃይለ ጴጥሮስን ኣሰይድ ያስር ኢብራሂምን ኣብ ዘስምዕዎ ቃል፣ እቲ ተበጺሑ ዘሎ ስምምዓት ኣብ መንጎ ክልቲኡ ሃገራት ዘሎ ዝምድና ንምዕዛዝ ዝተበጽሐ ሞያዊ ስምምዓት ንምትግባር ከም ዝኾነ ገሊጾም። እዚ ከምዚ ኢሉ እንከሎ፣ ኣካየድትን ኣባላትን ፈደሬሽን ማሕበራት ሞያውያን ሰራሕተኛታት ዞባ ቀይሕ ባሕሪ ሱዳን ምስ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ብምርኻብ፣ ታሪኻዊ ዝምድና ኤርትራን ሱዳንን ብዝበለጸ ንምድንፋዕ ብክልቲኡ ወገን ንዝካየድ ዘሎ ጻዕሪ ሞጊሶም። ኣስታት 40 ኣባላት ዝሓቖፈ ፈደሬሽን ማሕበራት ሞያውያን ሰራሕተኛታት ዞባ ቀይሕ ባሕሪ ሱዳን ኣብ ወደባዊት ከተማ ባጽዕ ኣብ ዝጸንሕሉ መሰልጠኒ ማእከል ሃገራዊ ኮንፈደሬሽን ሰራሕተኛታት ኤርትራን ታሪኻዊ ቦታታት ወደብ ባጽዕን በጺሑ። ኣብ ንኡስ ዞባ ጎልጅ ዝርከቡ ጓሶትን ወነንቲ ጥሪትን ኣብቲ ከባቢ ካብ ዝተፈላለየ ከባቢታት ዛግማ ብዙሓት ጥሪት ስለ ዘለዋ፣ ጥዕነአን ንምውሓስ ሞያ ጥዕና እንስሳ ዕቱብ ምክትታል ክገብሩን ዝምልከቶ ኣካል እኹል መድሃኒት ክቕርብን ኣዘኻኺሮም። እቶም ጓሶትን ወነንቲ ጥሪትን ኣብ ሓበሬታኦም፣ ኣብቲ ንኡስ ዞባ ንዘሎ ብዝሒ ጥሪት ኣብ ግምት ብምእታው፣ ሚኒስትሪ ሕርሻ ስሩዕ ናይ ክታበት መድሃኒት ከም ዘተግብር ብምምልካት፣ እቲ ዝካየድ ዘሎ ጻዕሪ ምሉእነት ክህልዎን ጥዕና ጥሪት ምእንቲ ክወሓስን ግና፣ ለበዳዊ ሕማማት ከይክሰት ዕቱብ ኮለላን ክትትልን ክግበር፣ ከምኡውን ኣብቲ ንኡስ ዞባ ተዘርጊሑ ዘሎ ዓይነታት መድሃኒት ግቡእ መጽናዕትን ቁጽጽርን ክግበረሉ ኣተሓሳሲቦም። ጥዕና ጥሪቶም ንምሕላው ብቐጻሊ ከም ዘኽትብዎን ዝጠቐሱ ኣቶ መሓመድ ዓልን ኣቶ ተስፋማርያም ካሕሳይን፣ ካብ ደገ ዝኣትዉ ብቕዓቶም ዘይተረጋገጸ መድሃኒታት ብብዝሒ ኣብ ድኳናት ስለ ዘለዉ ግቡእ ቁጽጽርን መግትእን ክግበረሎም ጸዊዖም። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ጎልጅ ኣቶ ረድኢ ባህሊ ብግደኡ፣ ካብ ግዜ ናብ ግዜ እናወሰኸ ዝኸይድ ዘሎ ብዝሒ ጥሪት ኣብ ግምት ኣትዩ፣ ኣብቲ ንኡስ ዞባ ሽዱሽተ ናይ ክታበት ነቑጣታት ከም እተኸፍተ ብምሕባር፣ ጥዕና ጥሪት ንምውሓስ ዝካየድ ዘሎ ጻዕሪ ምሉእነት ክህልዎ ምእንቲ፣ ጓሶት ሓድሽ ተርእዮ ሕማም ካብ ዘጋጥመሉ እዋን ብቕልጡፍ ንሰብ ሞያ ጥዕና ክሕብሩን እንታይነቶም ዘይተጸንዑ መድሃኒት ካብ ምጥቃም ክቑጠቡን ተላብዩ። ኣባላት ሃማደኤ ንኡስ ዞባ ቲራቦሎ ኣብ መዓስከር ደንደን ዝርከባ ስንኩላን ኲናት ተጋደልቲ ናይ ምትብባዕን ምዝንጋዕን መደብ ኣካይደን። ሓላፊት ሃማደኤ ዞባ ማእከል ወይዘሮ ተኽኣ ተስፋሚካኤል ኣብቲ ኣጋጣሚ ብዘስምዓቶ ቃል፣ ኤርትራዊት ጓል ኣንስተይቲ ንናጽነት ጥራይ ዘይኮነ ንመሰልን ማዕርነትን ከም ዝተቓለሰትን ከቢድ ዋጋ ከፊላ ድማ ብርሃን ናጽነትን ማዕርነትን ዝተጓናጸፈትን ዘውረሰትን ኣብነታዊት ምዃና ብምግላጽ፣ ኣባላት ሃማደኤ ንኡስ ዞባ ቲራቦሎ ንዝወሰድኦ ተበግሶ ሞጊሳ። ሓላፊት ሃማደኤ ጨንፈር ንኡስ ዞባ ቲራቦሎ ወይዘሮ ከተማ ቅላት ብግደኣ፣ ስንኩላን ኲናት ተጋደልቲ ንኹሉ መሰናኽላትን ጸገማትን ተጻዊረን ብሓቦን ኒሒን ኣብ ኩሉ ማሕበራዊ ህይወት ብትብዓት መሪሐን ዝኸዳ ዘለዋ ኣርማ ሃገር ምዃነን ብምምልካት፣ ምስኣተን ብሓባር ምውዓለን ክብርን ሓበንን ከም ዝስምዐን ገሊጻ። ኣብ ግዜ ቃልስን ናጽነት ይኹን ምውሓስ ልኡላውነት ሃገር፣ ኤርትራዊት ጓል ኣንስተይቲ ዝተጻወተቶ ተራ ኣብ ታሪኽ ኤርትራ ፍሉይ ምዕራፍ ከም ዝሕዝ ጠቒሳ፣ እዚ ታሪኽን ክብርን እዚ ንውሉድ ወለዶ ናይ ምስግጋር ሓላፍነት ናይ ኩሉ ዜጋ ምዃኑ ዘገንዘበት ኣደ መንበር ሃማደኤ ስንኩላን ኲናት ተጋደልቲ መዓስከር ደንደን ተጋዳሊት ኣበባ ትኩእ ብግደኣ፣ ብቁጠባ ርእሳ እትኽእለሉ ባይታ ምጥጣሕ ንመላእ ስድራ፣ ሕብረተሰብን ሃገርን ዓቢ መኽሰብ ስለ ዝኾነ፣ ኣብዚ ወፍሪ እዚ ኩለን ደቂ ኣንስትዮ እጃመን ከበርክታ ተላብያ። እቲ መደብ ጉጅለ ባህሊ መዓስከር ደንደን ብዘቕረበቶ ባህላዊ መሰናድኦ ደሚቑ ነይሩ። ትማሊ 159 ኪሎ ሜተር ኣብ ዝሸፈነ ካልኣይ መድረኽ ቱር ሜይንስ፣ ኤርትራውያን ተቐዳደምቲ ክለብ MTN መርሃዊ ቅዱስን ዳንኤል ተኽለሃይማኖትን ካልኣይን ሳልሳይን ደረጃ ሒዞም። ነዚ ውድድር ደቡብ ኣፍሪቃዊ ወዲ ጋንትኦም ሉዊዝ ሜንቱጀስ ብ3 ሰዓትን 46 ደቂቕን ንኹሎም ተቐዳደምቲ ራሕሪሑ እዩ ተዓዊቱ። ኤርትራዊ መርሃዊ ቅዱስ ካብዚ ተቐዳዳማይ 45 ካልኢት ድሒሩ ካልኣይ ደረጃ ክሕዝ ከሎ፣ ዳንኤል ድማ 50 ካልኢት ድሒሩ ሳልሳይ ደረጃ ሒዙ። ንካልኣይቲ ጋንታ MTN-ን ወኪሎም ካብ ዝተሳተፉ ዘለዉ ኤርትራውያን ተቐዳደምቲ መትከል ኢዮብ 1 ሰዓትን 42 ካልኢትን ድሒሩ ታሽዓይ ደረጃ፣ ተስፎም ዑቕባማርያም 4 ሰዓትን 27 ካልኢትን ድሒሩ መበል 25፣ ሜሮን ተሸመ ድማ ልዕሊ 5 ደቂቕ ድሒሩ መበል 25 ደረጃ ሒዞም። ብውህሉል ካልኣይ መድረኻት ደቡብ ኣፍሪቃዊት ጃኪስ ባንስበርግን ሜንቱጆስ ሉዊዝን ቀዳማይን ካልኣይን ብምዃን ክመርሑ ከለዉ፣ መርሃዊ ቅዱስ 1 ካልኢትን 23 ደቂቕን ድሒሩ ሳልሳይ፣ ዳንኤል ተኽለሃይማኖት ድማ 1 ሰዓትን 37 ካልኢትን ድሒሩ ራብዓይ ደረጃ ሒዞም ኣለዉ። መትከል ኢዮብ ድማ 2 ሰዓትን 41 ካልኢትን ተፈንቲቱ 10ይ ደረጃ ሒዙ ኣሎ።